ሰላም፣ ኣብ ናይ ሎሚ መደብና ካብ እንሪኦም ጌርና ውፉይ ህዝብና ቆይቱ ኣብ እስራኤል መንእሰያት ኣቃቲሉ። ታንክስ ሞር። ቅርብ በል፣ ቅርብ። ከክንዳይ ዕድመ ደለዋ ክኽችቸን ይቕርብ ትበልኩ። ክንደይ ዕድመ ከተልየን ዕድመ ይንገርኒ ይብላኒ። ከምኡ እውን እዚ ብቻ ይኹን። ከተደይኮንካ ቶማስ ሶሪ ደሓነ ዓረይ። ንዓኻ ግን ኣታ ኣፍ ቢንታ ዓደርደ ገጽ ጋሌጣ ገጽን ፈርቓ ኣብዚ ኣፍካ ከም ገለ ስንኻ ከም ገለ ዕስዕስበካ። ጻዕነካ ጻዕካ ትብለኒ ሰብኣይቲ ዋጣዋጢ። መን ኢኻ እስኻ? መን ኢኻ እስኻ? ኣነ እኮ ትፈልጠኒ ኢኻ እኮ። 17 ጌም ተገሪፍካ ትኸይድ ሰብኣይ ሳክት ዋ። ኤርትራዊ ዶ ኮንካ ደኣ? ኤርትራዊ ፈረቓ ናታ ኤርትራዊ ምስ በሓር ኤርትራዊ ዋ። እስኻ ከማን ካብ ስለ ተወለድካ ዋ። ከናፍርኪ መግቢ እንተኾነኒ ደጋጊም ክስዓመኒ። ዓይነ ስለት ከላ ተምሲለይ ዘዕበየላ ተምሲለይ። ኣቤት ዘፍቅረኩም ስድራይ ምፍቃር እኳኩ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ኢልኹም ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ዝገራረሙ ቪድዮታት ሒዘልኩም መፂአ። ናብ ቪድዮ ቅድሚ ምኻድና ሓንቲ ነገር ክትገብሩ ይደልየኩም ኣለኹ። እሱ እንታይ እዩ? ላይክ። ኣትሊስት ኣብዛ ቻናል እዚኣ 200 ላይክ፣ ኣብዛ ቪድዮ እዚኣ 200 ላይክ ጌርና ንውፃእ። 200 ላይክ፣ ላይክ ግበሩ። እንኸድላ ቪድዮና። ያ ማን፣ ደሃይ ሄለን ገለ እንታይ ኣለካ? ሄለ ኢልካ? እታ ኣጋጣሚ ዓንዱ ትማል ምሳኻ ዝነበረት ቆልዓ ረሲዕካ ሄለን፣ እታ ገዛኻ ዝነበረት ኢዳ ትስዕማ ነበርካ፣ ገለ ፍቕሪ ፍቕሪ ገለ ትፃወቱ ነበርኩ። ቤላ፣ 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 ጽቡቕ ኣላ። እንታይ ሕጂ ነዚ ሲ፣ እንታይ እዩ ሕጂ ተደልዩ እዚ ናይ ቆልዓ ዘረባ ገለ? ሓደ ሓደ ግዜ ናይ ቆልዓ እቲ ኸደካ ኣላ ደይ በዓል። መዓንዱ፣ ኣነ ውዕ ጎሎ ካብ ዝኸደ እንዳ፣ ግን ኣነ ሲ ሕቶ ምሻ ኣሎ፣ ከምዚ ንዓንዱ ያ ዕንዱ ያ። ያ ዕንዱ። ሕጂ ጸሪፍካ ገለ በለ ካልእ ይብለካ። ናይ እሞ ንክብረተይ፣ ንምንታይ ሄለን ጽቡቕ ኣላ? ኣታ ክብረተይ፣ ኣታ ክብረተይ፣ ኣታ ደሃይ ኣግበር፣ ኣታ ክብረተይ። እስኻ ጽቡቕ ኣላ፣ ዕድመን ጥዕናን ሃባ፣ ጽቡቕ ኣላ፣ ማሻላ፣ ይመልእ ኣላ ፈጣሪ። በቀስ ከምቲ የለ ርጊፍካ ኢኻ ሳሕቢ። ሽዑ ሳታ ጽቡቕ ትቀዛዘ ነርካ ኢኻ ወዲ ሽዑ። ንስኻ ኸኒ፣ 3 ዓመት ሙሉእ ምሳኻ ደቂሳሲ ዘይገበረኒ ኢላ እኳ ፈቲሓትካ። ይሕፍር ኣብ ዓለም ሙሉእ እዚ ተራእዩ ዶ ይፈልጥ? ኮቦርታ ሒዝካ ሕጂ ኸኒ ኣብ ላይፍ ኣቲኻ ሃንቀው ምባል ኣፍካ ኣቢልካ ምልማን። እዚ ፎርማ ድዩ ሕጂ? ኣነ እኮ ልምን ኣይኮንኩ ዘለኹ። ዕንዳ ዓርገ እንታይ ድዩ? ኣነ እንታይ እየ ዝብለካ? ስምዓኒ፣ ስምዓኒ፣ ስምዓኒ። እዚኣ ከኣ ኣስራ። ኣንታ እዚኣ ከኣ ኣስራ፣ ኣንታ እዚኣ ከኣ ኣስራ ድቢ፣ እዚኣ ከኣ ኣስራ። ከኣስራ እዚኣ ኣዛርበኒ፣ ኣዛርበኒ፣ እንታ ዕንዳ ዓርኪ፣ ኣዛርበኒ፣ ኣዛርበኒ ዝሓወይ። ስለ ማርያም፣ ስለ ቅዱስ ገብርኤል፣ በቃ። እዎ፣ ክዛረብ፣ ጽናሕ፣ ጽናሕ ዕንዳ ዓርኪ፣ ጽናሕ ዕንዳ ዓርኪ። ፓውዝ። ፓውዝ። ሕጂ እንታይ ድዩ መሲልካ ዕንዳ ዓርኪ? እዎ። ኣነሲ ኖርማል ብኻልእ ነገር ከማን ኣይተረዳእክዎን ነይረ። ኣነስ ደሃይ ሄለንሲ እንታይ ኣለካ? እታ ቆልዓሲ፣ ቶኸ ከምዚ ጽቡቕ ኣይነበረትን። ኣብቲ ሰዓት ሱሲ፣ ዘየለ ተቓዛዚኹም ኢኹም። ባዕልኻ እውን መጺኻ ተዛሪብካ፣ ዕንዱ ጽናሕ ከኣ ስራ ዕንዱ። ሕጂ፣ ኣበይ ኣበይ ኣሎ ኩነታት? ሕማም ገዲፍካ፣ ሕማም ናይ ሰብ ይባድር እያ። እንታ ግራም ይባል። ሰብሲ ኢሎምኻ፣ ተረዲኻኒ? ሕጂ ንኣብነት እንታይ እየ ገይረ ኣረድኣኒ። እስኻስ ንሜሮንሲ ብኸምዝን ከምዝን ምኽንያት ንህግደፍ ዘሐጉስሲ እዝን እዝን ትዛረብ ኢኻ ኢልካ እስካ ኣረድኣኒ። ኦኬ። ናይ ዕለት እንደ ትሰርሕ ሕጂ ተጸሊለ ኣለኹ ማለት እዩ። ሜሮን ብምሉእ ሪካርድ ሒዘ ኣለኹ። ኖ፣ ኖ፣ ኣጆኻ ተረጋጋ፣ ኣብ ቅድሚ ኣምላኽ። ሕጂ ከም ሰብ ገለ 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 ክብለካ ከለኹ። ፊሊ ሓወይ፣ ኣንዳ ተረጋጊ እኳ፣ ሰማዕካ እኳ እየ ዘለኹ። ያ ሜሪ ሓወይ፣ ግን ኣነ ካብ ብለካ ኣለኹ፣ ብምሉእ ሪካርድ ሒዘ ስለ ዘለኹ ሲ፣ ኣብ ቅድሚ ኣምላኽ ብለካ ኣለኹ። ምኽንያቱ ኣነ ዘይደግሞ ዘረባ ኣይዛረብን እየ። ከሕፍርካ ኣይደልን። ትፈልጦ ዘለካ ማለት እዩ። ሜሮን ከዓ ብዙሕ ግዜ እንዲ ሒዘልካ ዘለኹ። ብኸመይ ኢኻ እታ በትሪ ኣብ ማእኸል ሒዝካያ ኢለካ። ከመይ ተልካኒ፣ ሓደ ሓደ ግዜ ንህግደፍ ትውድስ ትውዕል። ንኣብነት ገለ ካብቲ ውዳሰ ንገረኒ። ንፍዕ። ሕጂ ምስቶም ህግደፍ ላሓስሓስ ክትብል ትውዕል። ላሓስሓስ ማለት ሕጂ ኣብርሃለይ ክትብለኒ። እወ፣ ንፍዕ። ሰብኣይ፣ እወ፣ ከምኡ ክትብል ምዃንካ እኮ ነጊረካ፣ ባዕለይ ክነግረካ ኣለኹ፣ ብራዘር። እወ፣ እብለካ፣ እታ ላሓስሓስ ሕጂ ኣብርሃ ብላ፣ ማለት ንኣብነት እንታይ እየ ገይረ ሕጂ ላሓስሓስ ኢለ ንኣብነት? ንፍዕ። ኤርትራውያን፣ ኤርትራውያን፣ ኤርትራ ንሕና ከምዚ ኢና፣ ገለ ገለ ብዙሕ መግለጺ ተሂብና። ባሽ ኤርትራ፣ ኦኬ፣ ጻባ ሕጂ ደሓን ኣብኣ ንዛረብ። ኤርትራ ናይ መን እያ እሞ? ኤርትራ? ናይ ሶማላውያን መቸም ኣይብለካን እየ። ናይ ኤርትራውያን ግን ንሕና ኸኣ ሶማላውያን ከም ዘይኮና ኸኣ ንስኻ ኸኣ ትፈልጥ ኢኻ ሜሪ ዓርከይ። ሓቂ ወላ ሓሶት? ጽቡቕ። እሞ ሕጂ ኣነስ ኤርትራ ናይ ኤርትራውያን እዚ ኣበይ እያ ታገኛ? ኖ፣ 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 ሕጂ እንታይ ክብል ነይሩኒ? ደሓን ኣርመኒ። እንታይ ክብል ነይሩኒ? እንታይ ተዝብል ስም ሓሽት ነይሩ? እንታይ ክንብል ኣለና ደሓን? ማስ ክንእርማ እንታይ ተበልና ሓሽ? ታንክስ ሞር። ቅርብ በሊ፣ ቅርብ። ሕጂ ኩልኹም ሰብ ሓዳር ደዊሉ ምዕባይ ልበይ ተመሊሐ፣ ገለ ዓይነት ኪስዮ ካብ ኣሞረ ተቐቢለ። ታንክስ መርዓ መርሒ። ኣቲ ጓል ከንቲባ ትኾኒ ዶ ንሓዳር ንቁም ነገር? ኣነ ስጋ ኣቦይለይ። ኣሞረይ ምኾንካ ንሓዳር ንቁም ነገር ዓዲ ርሒቕካ እምበር። ሕዘኒ ዘይትብሊ ሕቆፈኒ። እንታይ ኢለ ክዛረብ የሕኒኽካኒ። ሾኻ ፍርፍዕ የብለክ ጎድንኺ ጠብ የብለክ እቲ ወሳይ ወይ ኣብቲ ደስኺ ከምዚ ገይረ ርኢኺ ጣዕ ኢለኪ ጎድንኺ ከምዚ ገይረልኪ። ኣቲ ጓል ከንቲባ ትኾኒ ዶ ንሓዳር ንቁም ነገር? ኣነ ስጋ ኣቦይለይ። ኣፌ ሓወይ ምኾንካ ንሓዳር ንቁም ነገር በልጅም ትቕመጥ ኮንካ እምበር። ሕዘኒ ዘይትብሊ። ኣታ ዘዘ ኮፍ ኢልኪ ትሸረሸት ሓንኳል እግሪ ማሕስእሲ ደፊርኪ ካብ ምሳይ ቁፅዓን ቃፅዓካ ትብሊ ምስ ሰብኣይ ትዋጣዋጢ። መን ኢኻ እስኻ? መን ዲኻ እስኻ? ኣነ እኮ ትፈልጠኒ ኢኻ እኮ። ስነ ስርዓት ኮፍ ፈጠቀይ ትበል ኣብዚ 17 ጌም ተገሪፍካ ትኸይድ ሰብኣይ ሰክት ዋ ቆንዳፋ። ልምዲ ናይ ሕሶት ዘለዎ ሰብ ንነገር እንድሕር ዘይሓዊስሉ ዋላ ልክዕ ዋላ እንድሕር ተዛሪቡ ልክዕ ኣይዛረብን እዩ። ይኣብዮ ነፍሱ፣ ይኣብዮ ነፍሱ። ልምዲ እኮ እዩ። ቡን እንድሕር ፈሊሑ መኽባዕቲ ናይ ወረ እዩ። ሕጂ ወረ ካብ ዝኾነ ክተምፅእ ኣለካ። ቤት ከስኢልካ ክውን ገለመለ ከም መፅሓፍ ኣየንበብካ፣ ታሪክ ናይ ዓለም ኣይትፈልጥ፣ ሕብረተሰብ ኣይትፈልጥ። ናይ ግድንሲ ዘይኮነ ምዝራብሲ ዋላ ኮፍ ኢልካ ሕጂ ቡን እናሰተኻ ገለመለ ገለ ኣርእስቲ ምፅያ ነቲ ርእስቲ ባዕላ ትፈጥሮ። ንሕና በይንና ኮይና ኮና ተዋሳእቲ። ክንደይ ኣሎ? ክንደይ ዋ ተዋሳእቲ እኮ ኣለዉ። ባዕሎም ዋይ ዘይሓልፈልና ኣቱም ሰባት። ሰለስተ ቆልዑ ወለዶ ዶ ከምፅእ ኣነስ? እንታይ ደኣ እማ ንገብር? እቲአን ካርቤቶ ዝበሃላ፣ እቲአን ንኣሽቱ ናይ ሓመድ ክንዳና ዝኾና መጓጓእ ጊደን ዘይቁላ ደኣ እሞ እቲአን ተመክሮ ዘለወን ወላ ሓሙሽተ ጥሪ ዘሕለፋ ምሰአን ምንባር ሓይሽ ይኣኽ። ካልእ ትረፍ ስራሕ ውዒልካ መፂኻ፣ ደኺምካ ውዒልካ መፂኻ፣ ገለ ዓይነት እንጀራ ጌረን ቀሪበን ኣምፃልካ እምበር ከምዚ ቀሪበናልካ ስራሕ ውዒልካ መፂኻሲ፣ ዋ እንታይ ትገብራ ሕጂ ነዚኣ? እንታይ ትገብራ ነዚኣ ሕጂ? ሓቁ ደኣ ደራፋይ ደኣ ከምዚ ኢሉ ክደርፍ። እንታይ ኢኻ ልበይ ንሓዳር ትፈርሆም? ቲሪን ቲሪዲን ወሓለ ስኢንካ ሰንኪተን ዘይክእላ። ቲሪን ቲሪዲን። እዋይ፣ ከምዚ እናበለ ሓቂ ንሓዳር ንፈርሓ፣ ንሓዳር ዘይንቐርባ ኸዓ ከምዚና ሰበይታት ከይበፅሓና። ኣብ ተካር ብዕራይ ውዒልካስ ኣብ ተካር ሰበይቲ ትእቶ እዩ። ሕጂ ምስዚኣ ትኣቱ ገዛ፣ ከመይ ጌርካ ገዛ ክትኣቱ ምስዚኣ ሕጂ? እስጊዮ! ከክንዳይ ዕድመ ደለዋ ክኽችቸን ይቕርብ ትበልኩ። እኒ ዕድመ ከተየልየን ዕድመይ ንገርኒ ይብላኒ። ስለዚ ኣነ ከዓ ከምአን ለሚደ። ወይለ፣ እስካብ ሕጂ ድኻ ትኽችስ ዘለኻ? ኣየቋረፅካን ዲኻ? ሞይተ ድየ ደኣ? ወይለ፣ እስካብ ሕጂ? Are you crazy? እስካብ ሕጂ ትኽችስ? Why not? ወይለ። ምስ መን ትኽችች በልኒ፣ ስምዒ። ንመን ትኽችች፣ ከመይ ትኽችች በልኒ እምበር፣ why not? ሞይተ ኣለኹ እኮ። እታ ባተሪ ኣላ። ኣይሓረረትን። ሓረረት እስካብ ሕጂ ትሰርሕ ኣላ። ባተርያ እንድሕር ብህይወት ኣላ፣ ሪታየር ኣይትኸውን። እታ ባተርያ ክሳዕ ለይቲ ሎሚ ኣላ። ቻርጅ እንዳገበርካ ኢለ ብዘይ ቻርጅ እያ ትሰርሕ ዘላ። ብዘይ ቻርጅ በኣ ከላ ኣላ። ኣብኣ ከላ ቻርጅ ከይገበርካዮ? ፍጹም፣ ፍጹም፣ ፍጹም። ወይኔ፣ ከመይ ዝበሎ ሽሻ ደኣ ንዳኒ። ሄሎ። ኣቲ እንታይ ቅርጽኺ? ሼፕኽስ ዝገርም ኮይኑ። ውይ፣ ኩሉ ሰብ ይሃምለኒ። ሓቆም። ሜሎ፣ ናጋ ቆጸሮ እኒአኒ፣ እዛ ጨጉረይና እዛ መዓንኮር የምጽእላ ኢኺ። ኣይ፣ ቀደሙሲ ኣነ እየ ተጋግየ። ጎማ ጎማ ትጨኒ እንተለኽማ ባዕለይ ጥርጥር ነይርኒ። እምኒ ላዕሊ ጌርካ ደሞ ሕሰቦ ይቀልዋይ። ወይ ኣነ ቃሉ። ብዘካይዳ እዚ እኮ ብሓደ ግዜ ክልተ ጓላት ተፋሊጠን እኒኦ ማለት እኮ እዩ። ብውሽጢ እኮ መን ዓሊ እኒኦኒ። ምልኩዓት፣ መልክዐን ንኹሉ ዝትክእ ዝመስለን፣ ካብ ፍልጠትን ትሕትናን ይርሕቃ እየን። ንኹሉ ሰብ ከኣ ብመልክዐን ዝማርኽኦ ስለ ዝመስለን፣ ዕቡያትን ተንኮለኛታትን ይኾና። ንስኻ ግን መልክዐኛ ፈታዊ ክህልወካ እምበር፣ ምልኩዕ ንምዃን ኣይትመነ። ጽቡቕ ሓዳር እምበር፣ ጽብቕቲ ሰበይቲ ትመነ። ደጋዊ ነገር ከንቱን ሓላፍን እዩ እሞ፣ ብፈራሲ ኣካል ናብራ ብዝልውጦ መልክዕ ኣይትደለል። ይፈትወካ ኢልካ እትዛረቦ ቃል ከም ውዕለት ውሰዶ። ከም ዝፈተኻዮም እትዛረቦም ንሕና እውን ንፈትወካ ኢና ክብሉኻ ኣይኹን። ሰላም ዘለዎ ኣፍቃሪ ናይ ገዛእ ርእሱ ፍቕሪ ብዘይገለ ምኽንያት ዝፍጽም ከም ዝኾነ ፍለጥ። ቂም ንኣፍካ ዘምርሮ፣ ንልብኻ ዘቖንዝዎ፣ ንተግባራትካ ውዕል ፈሰስ ዝገብር እዩ እሞ፣ ንዝበደለካ ከም ዝቕትቐየምካሉ ግለጸሉ። ቂም ምሓዝ ብሕማቕ ምስዓር እምበር ጅግንነት ኣይኮነን። ጽቡቕ ጌርካ ከይተረዳእካዮ ቃል ኣይትእቶ። ነስመራ ኣብጽሓልና፣ ንዋርሳይ፣ ንኹሉ። ኣብ ኩሉ ትበጽሕ። ትበጽሕ ከነብጽሓ ኢና እያ። ብስነ ስርዓት። ከለኻ ዓዲ ክንነግሮ ኢና ነቲ መርሓ ክትበጽሕ። ክበጽሕ ኣሎ። ፍቕርን ሰላምን ሃበና። ገና ናትካ ቻነል ይኽፈት ኣሎ። ክንከፍቶ ኢና፣ መሻሽጦ ቻናል ክንከፍት ኢና። ዓባይ ሳተላይት ጌርና። ናይ ብሓቂ ስጋት ኣሎ ይብለካ ኣለኹ ኣብ ቅድሚ ኣምላኽ። ክንከፍቶ ኢና። ኣነ ክነግረካ ታሪኽ፣ ናጽነት ዓኾዃይ ምስ በለ ማለት እዩ። ናይ ኣዱሊስ ባንድ ታሪኽ እየ ደዕለካ ዘለኹ። Don't talk, don't talk. We do it. እዚ ዚፕ ንበሎ ዶ? ጀምዓት፣ እወ፣ don't talk. ኮፒ ሊንክ እባ ግበሩ፣ ኮፒ ሊንክ ግበሩ። ኮፒ ሊንክ ግበሩ። ተሪራ ጌርና ኣለና። መሻሽጦ ቻነል ኣብ ቀረባ ግዜ ራእይዋ። ህይወት ሲንግል ኢኺ ናይ ብሓቂ? ኣነ ድዩ? እወ። ኖ፣ ኖ። ደብል ዶ? ደብል ዶ፣ ዳ? ደብል ድዩ? ከምታት እዩ። ዳብል ተኾንኪ ጽቡቕ። ዳብል ተኾንኪ ኩሉ ካብ ዘለካ ኣቋርጽ። ኣቋርጽ፣ ኣይትኸትት። ኣይትኸትት። ሒታ፣ ሒታ። ኖ፣ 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 ክደት። ሲንግል ኢኺ። ዋርስ ዓርከይ፣ ዌልካም። Thank you, thank you፣ ፊል ዓርከይ። ላዊ እያ። ክነግረክ ዶ? እንታይ ደኣ ቀይሕ እስኪ ግበር፣ እስኪ ክኸይድ፣ እስኪ ቀይር፣ እስኪ ክዳንኪ ሓደ ቀይሕ ገምፂ። ኦይ፣ እንታይ እሞ ዓብስ ኣነ ቀይሕ ክዳን ተኸዲነ ኮፍ ናይ ዝበልኩ በይነ። በቃ ወላ ሎም ዘይብቢ። ሰወል፣ ሰወል። ስምዒ። ስምዕኒ። እቲ ናትክ ሎኳስ ስደድልና። ደጃ ዓርከይ እያ። በእግርና ክንጅምሮ ኢና ምኽታት። ወይ፣ ቫላንታይን ደይ ምስ ሓለፈ ደኣ እንታይ ክገብረለይ? ይሄ በቃ እታ ፍቕሪ ንሓንቲ መዓልቲ እያ። ንሓንቲ መዓልቲ ክደልኺ። ኣነስ እዎ ወደይ፣ ኩሉ መዓልቲ ቫላንታይን ደይ፣ ቫላንታይን ደይ ክበጽሕ ከሎስ፣ እንደ በቃ ገለ ይኾልፈኒ፣ ዘይኮነለይ በቃ። ተጨቃጭቆ ገዲፉ ከሎ ምስ ቀረበ እዛ ቫላንታይን ደይ ወዲ ሰበይቲ፣ ኣሕ። ከምኡ ድዩ ገይሩ? ካብቶም ንሓመዱ ድዩ? ካባይ ዝኸውን እሶም እዮም ጭንቀት ዘለና። ንሕና ኢና ጭንቀት ዘለና፣ ጀኺና ካባና እዩ ክገርመካ፣ ኣግዲዕና። ካብዞም ንሓመዱ እዩ። በቃ ሱቕ በሉ፣ ሱቕ በሉ። ተሳሰሪ። እንታይ እዩ እዚ ገዛ? እንታይ እንዳ ኣረግቶት እዩ እዚ ገዛ? ተሓጒሳ እንድያ ዘላ ሕጂ ሰብኣያ። ስለዚ ዝም አይሉም። ያሳያቸው ነው ጸጥ የሚሉት። ኣንታ ዓይኒ እንታይ ደኣ ስረ ዘይብልክ ደኣ ሃሩር ድዩ ዘሎ? እንታይ እዛ ገዛ እንታይ ኣረግቶት? ኩልኩም ምሽ ሙትራን ሞትኩም፣ በቃ ነዚ ድለይዎ። እንታይ ደኣ ስረ ዘይብልኪ? ኣነ ሃሩር ድዩ? ኦክስጅን ክእትወሉ፣ ኦክስጅን። ተቃዋማይ ወለ ደጋፊ፧ ኣነ ደላይ ፍትሒ ተቃዋማይ እየ። ኣንበሳ፣ ንመን ትቃወም ኣለኻ? ነቲ ስርዓት ይቃወም ኣለኹ። በቃ፣ ኣነ ከዓ ንህዝቢ ግን ኣይትንክፎን እያ፣ ምሽ? እሞ ንዓይ ግን ክልተ ህዝቢ እዩ ዘሎ ኢለካ። ሕጂ ኣየናይ ኣየናይ፣ ንገረኒ እስከ፣ ኣየናይ? ኦኬ፣ ብራቮ። ሓደ እቲ ውፁዕ ህዝቢ ተረዲካ፣ እቲ ውፁዕ ህዝቢ ወፅዑ ዝደሊ ዘሎ ሰብ፣ ኣነ ተወፂዐ ኢሉኒ ፍትሒ ዝደሊ ዘሎ ሰብ ሓደ ኣሎ፣ ቀዳማይ። ካልኣይ ከዓ እቲ ሓደ ሰብ ከዓ ወፅዓ የብልና ንሕና። ኣብ ሰላም ኢና ንነብር ዘለና ኢሉ ነቲ ስርዓት ዝድግፍ ዘሎ ከዓ፣ እዚ ከዓ ኣሎ ፍርቂ ህዝቢ ከዓ ማለት እዩ። ሕጂ ኣነ ካብ ሓደ እዮም እየ ዝመርፅ፣ ሓደ እየ ዝመርፅ። ኦኬ፣ ንመን ኢኻ ትመርፅ ሕጂ ንስኻ? ንኢሳያስ ትመርፅ? እቶም ሰላም ደልዮም፣ እቶም ሰላም ደልዮም ኣብ ፈቆዶ ስደት ተደርብዮም ዘለዉ፣ ኣብ ፈቆዶ ኤርትራ ተደርብዮም ዘለዉ። ኣፍሪካ ብጢመትን ብገለን እቲ ዝቐትሎም ዘሎ ስድራና ኣብ ፈቆዶ እስር ቤት ዘእትዎም ዘሎ ምስኦም እየ፣ ኣነ ጎኖም እየ ዘለኹ። ፍትሒ ክሳብ ዝደሊ ዘለኹ ምስኦም እየ ዘለኹ። ኣነ ከዓ ከማይ ኢለ፣ ከማይ ኢለካ ኣነ። እሞ ነቲ ህዝቢ ግደፎ እንተኢልካኒ፣ እቲ ህዝቢ ኣነ፣ እቲ ሰላም ደሊ ዘሎ ህዝቢ ኦሬዲ ኣነ ማለት እዩ። ተረዲኻ? እቲ ኣብ ሰላም ዘየሎ ኣብ ሰላም ኣለኹ ኢሉ ዝጎይ ዘሎ ሰብ ግን፣ እቲ ካልእ ህዝቢ ግን ብሓፈሻ እቲ ናቱ ኣገልጋሊ ኮይኑ ዘሎ ማለት እዩ። ኣብ ደገ ዘሎ ብፍላይ ማለት እዩ። ኦኬ፣ ብመን ይምራሕ ኣሎ? ብመን ይምራሕ ኣሎ? ብወዲ ኣፈወርቂ ይምራሕ ኣሎ ስለ ተዘዋዋሪ መንገዲ። ኦኬ፣ ዝወዳደር ሻርሙጣ ረሳሕ ክነግረካ ይድውለካ ኣሎ እታ። ናይ፣ ናይ፣ ይድውለኒ ይኮን ዘሎ። ይድውለኒ ይኮነ ዘሎ ብለካ። ይድውለካ ጽኒ። ናይ ባተር ወዲ ኣገሊላ ሓሳት ገብረን ጸኒሕ ሞባይል። ኦኬ። ኣበይ ሃገር ኣለኻ ሓቢብ? ኣነ? ኣብ ሽወደን ኣለኻ እንዳ። ኦ፣ ሽወደን። ኦኬ፣ ኦኬ፣ ኦኬ። ከመይ እሞ ሽወደን ገለ? ቁሪ ከመይ ይገብር? ሽወደን ቤላ እዩ። ሸወያ በረድ ገለ። ሓደ መንግስቲ ትንክፈካ የለን። ሓደ በዓል ዘርእሰናይ ኣትዉ ኣለዉ። ቁም ነገር ጌርኩም ኬድኩም ኣዲኹም ኣቦኹም ኣርክብዎም። ርኢኹሞ ምፁ ንኺድ ርኢና ንምፃእ ስድራና። ኩሉ ሰብ ከዓ ይስደድ። ናይጀርያውያን ኣለዉ ኣብዚ ምሳና፣ ሶማል ኣለዉ ምሳና ኣብዚ፣ ሙሉእ ዓለም እዩ ዝስደድ። ንሕና ኤርትራውያን ስደተኛታት፣ ንሕና ኤርትራ፣ don't play victim. We are victory. We are not victim. ሰብ ኣይኩን ቪክቲም፣ ቪክቲም ኣይትፃወቱ። ተሰዲድና ክንመሃር ኣለና። ተሰዲድና ዝሓዝና ሒዝና ዓድና ንኸይድ ከም ኩሉ ሰብ ዝገብሮ። ስደት፣ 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 ኩሉ ሰብ ተሰዲዱ ኩሉ ሲስተም ኢንተግሬት ክገብር ከዓኒ ይሰርሕ ኣሎ። ኣንፎርቹኔትሊ ካብዚ ንላዕሊ ከየብዝሓልኩም ሳሚ ሓወይ የቐንየለይ። እዚኦም ኮርዮም ናይ ቲክቶክ ናይ ዩቲዩብ ሸቃጦ ይፃወትልኩም እዮም ዘለዉ። እሶም ዩቲዩቦም ዝሰርሑ ሓደ መራሒ ግና ነይረኣኹን። እቲ መንእሰይ ኦሬዲ ኣባላሽዮም እዮም፣ ብዓሌት ገለ ክበኣስ ገይሮም እዮም። እቲ ፍቕሪ ዝነበረ መንእሰይ ኣነሲ ቅድሚ 8 ዓመት ገለ ክፈልጦ እዚ መንእሰይ ምሳይ ኣብ ዩቲዩብ ክስሕቕ ዝሓድር ዝነበረ መንእሰይ እዩ። ሕጂ ግን ኣብ ዓሌትነት እቲ መፂ ባዝሊን ይብል፣ እቲ መፂ ሓንካስ ይብል፣ እቲ መፂ ቆራይ ሓሰማ ይብል፣ ጋሽ ባርካ ኣብዑር ይብል። እዚ ረኣዩ ኣብዚ ዓይነት ሕስረት ወሪድና ዘወጠጢ ገመል ሓፀብቲ መዓኮር ትብል። ከምዚ እንዳበልና ከም ህዝቢ ወዲቕና ኢና። ሓደ ዝወደቐ ሕብረተሰብ ከዓ ክትስእ ኣለዎ። ብክልተ እግሩ ጠጠው ክብል ኣለዎ፣ ክከባበር ኣለዎ። ዲስታንስ ዝበሃል ነገር ኣሎ። ወላ ኣነ እንተዘይተቐቢለ ሓሳብካ የኽብሮ፣ ሓሳበይ እንተዘይተቐቢልካ ከዓ ተኽብረኒ፣ ቻሌንጅ ትገብረኒ። ኣነ ስለ ንዓኻ ደስ ዘብል ነገር ዘይተዛረብኩ ግን ማህፀነይ እንድሕር ትፀርፍ ኮይንካ፣ ኣብ ብጉዲኡ እንድሕር ዝፀርፍ ኮይነ፣ ኣነ ዓሌቱ ገምጢለ ዝፀርፍ ተኮይነ፣ እታ ኣዴኻ ኣደይ እያ ንዓይ። ኣዴኻ ዝፀርፍ ተለኹ ሽግረይ ምስ ኤርትራን ምስ ህዝቢ ኤርትራን እምበር ምሳኻ ወይ ምስ ሓሳብካ ኣይኮነን። ስለዚ ነቲ ሓሳብ ቅተልዎ፣ ነቲ ናይ ህግደፍ ሓሳብ ቅተልዎ። ህግደፍ ኢና ብሉ ኣለዉ፣ ባራዩ ትብልዎም ኣሎ። ካባኹም ንላዕሊ ባርያ የለን። ውፉይ ቅዱስ ሚካኤል እንድሕር ትብለኒ ኣለኻ ኮይንካ፣ ኢሳያስ ሩፋኤል እዩ ክብለካ ሓጢኣት ኣይኮነን፣ ገበን ኣይኮነን ንዓይ። ኢሳያስ እኳ 60 ዓመት ተጋዲልላ ነታ ሃገር። ውፉይ እንታይ ገይርላ? እንታይ ገይርላ? ኣብ ዩቲዩብ ስለ ዝተዛረበ ድዩ ጅግና ኢሳያስ? ኢሳያስ እንታይ ገይርላ ክትብል ተኾንካ፣ ውፉይ ከ እንታይ ገይርላ? ውፉይ ህዝብና ቆይቱ ኣብ እስራኤል መንእሰያት ኣቃቲሉ፣ ምፍልላይ ፈጢሩ፣ ነቲ ሓንካስ፣ ነቲ ቆራይ፣ ነቲ ሓንካስ ገይሩ። ያ፣ ውፉይ ከ መን እዩ? መን እዩ ብስልጣን ኣምፂኦ? እንታዋይ እዩ? ሕጂ ገሊኹም ዓይኒ ኣውራጃ ትርእይዎ ብገለ። ኣነ ሕማም ናይ ኣውራጃ የብለይን፣ ኣይርድኣንን እዩ ከማን እዚ ኣውራጃ። ኣነ ህዝቢ ኤርትራ ጥራሕ እየ ዝፈልጥ። ስለዚ ኣነ ዝመርሓኒ ፖለቲካዊ ንቕሓት ዘለዎ፣ ፖለቲካል ሳይንስ ዝተምሃረ፣ ኮምፒውተር ሳይንስ ዝተምሃረ፣ ዓለም ዝፈልጥ ሰብ፣ እንግሊሽ ጽቡቕ ገይሩ ዝዛረብ፣ ብውሑድ ከም ኢሳያስ ሓሙሽተ ሽዱሽተ ቋንቋ ክዛረብ ዝኽእል፣ ጽቡቕ ገይሩ ዓረብ ተዛሪቡ ምስ ኣብ ከባቢና ዘለዋ ሃገራት ብዓረብ ከረዳድኣና ዝኽእል፣ ጽቡቕ ትግርኛ ዝዛረብ፣ ጽቡቕ ኣምሓርኛ ዝዛረብ፣ ጽቡቕ እንግሊሽ ዝዛረብ፣ ካልእ ተወሳኺ ቋንቋታት ምስቲ ከባቢና ዘሎ ሃገራት ሲ ዲፕሎማሲ ክፈጥረልና ዝኽእል መራሒና ንደሊ እምበር፣ ሽሙ ቡክስታፍ ክገብር ዘይክእል፣ ሽሙ ክፅሕፍ ዘይክእል፣ ኣብ እንዳ ኣብዑር መሕለቢ እትዮሞ ትብል ነበረ ውፉይ እኮ እዩ መራሒ ትብለኒ ዘለኻ ንዓይ። ኖ። ስለዚ ርእስኹም ግዜኹም ኣይተበላሹ መንእሰያት። ህዝቢ ኤርትራ ለውጢ ክመፅእ ድዩ? እዎ ክመፅእ። ክመፅእ እዩ፣ ተረጋግኡ። ክመፅእ ተኮይኑ ግን ኣብ ሪያሊቲ ክንምለስ ክንክእል ኣለና። ኣነ ኣይቅበልን እየ፣ ናይ ዝኾነ ሰብ ሓሳብ ኣይቅበልን እየ፣ ግን ሪስፔክት ኣለኒ። ተዘይተቐቢለካ ሪስፔክት ኣለኒ። መፂኻ እንድሕር ደዓይ ቡሊ ክትገብረኒ፣ ብመፃፅኣይ፣ ብባህለይ፣ ብብሄረይ፣ ብህይወተይ እንድሕር ደኣ ንሓደ ኤርትራዊ ማለት እዩ እንድሕር ኣቢዩስ ትገብሮ ኮይንካ፣ ካብኡ ንላዕሊ ብ10 ዕፅፊ ንስኻ ትምልሰልካ። ስለዚ ኣነ ንስኻን ክንቋየቕ ንውዕል። ኣበይ ኣሎ እቲ ናይ ሃገር ጉዳይ ማለት እዩ? ንርስዖ፣ ክንፃረፍ ስለ ንውዕል። ስለዚ እዚ ይኣክል። ካብ ሕጂ ንንየው ኤርትራውያን ስርሑ፣ ተመሃሩ፣ ገንዘብኩም ሓዙ፣ ኬድኩም ስድራኹም ረኣዩ። ኢሳያስ ብጥራጥኩም ኣይስሕቅን፣ ቁሊሕ ኢሉ ይርእየኩምን። ክንደይ በዓል ዘርእሰናይ ከማን ይኸዱ ኣለዉ። እንድሕር ዳ ሕቶ ኣለና ከዓኒ ኣብ ኤርትራ እዚ ዝቀረብ የድልየና እዩ ንብል እንድሕር ኮይና ከዓ ንሕና ንፅሓፎ። ፅሒፍና፣ ብፍላይ ኣብ ደገ ዘለኻ ኤርትራዊ ፀሓፎ፣ ሊስት ጌርካ ንኤምባሲ ዲኻ ንሃገር መንግስቲ ሕተት። ኣይሓተትና። ንሕና እኮ ክሳብ ሕጂ ኮሪና ናይ ኩራ ዘረባ ከምዚ ገይሩ ከምዚ ገይሩ እምበር ፅሒፍካ ንመንግስቲ እቲ ወረቐት እሱራት መዓስ እዮም ዝፍትሑ? መዓስ ኢኻ ማሕበራዊ ፍትሒ ተምፅእ? መዓስ እዩ ኢኮኖሚ ዝኣቱ? መዓስ ኢኻ ልቺ? መዓስ እዩ ኢንተርነት ኢልካ ደብዳቤ ካብ ደገ ዘለኹም ኤርትራውያን ደጋፊ ተቃዋሚ ከይበልኩም ሕተቱ መንግስቲ። መንግስቲ ይኮነን፣ መንግስቲ እዩ። ኣይቅበሎን የበል ደኣ እምበር መንግስቲ እዩ። ኤርትራ ይኮነን ኣፍሪቃ ወኪሉ ዓለም ሙሉእ እንዳኸደ ይፍርም ኣሎ ኢሳያስ። መንግስቲ እዩ። ስለዚ ክቕየር ኣለዎ ደኣ በል እምበር ከም መንግስቲ ኣምነሉን እየ እንድሕር ዝብል ኮይነ ኤርትራዊ ይኮንኩን ትብል ኣለኻ ማለት እዩ። ስለዚ ኣብ ሪያሊቲ ወላ ዕረ እንዳጠዓመና ነቲ ሪያሊቲ ኣክሰፕት ንግበሮ ኣሕዋት። Thank you so much። የቐንየለይ ኩሉ። Thank you ኣቢማ። ኣደ ዓይነ ገለ ዓይነት ምሻሎ ኣነ እታ ክትሃርሚያ ደልየ ክዝነበርኩ ብሸውዓተ ዕፅፊ ጌርኪ ሃሪምክለይ ማርያ ተሓጒሰ። ፍዳ ኣብዚ ዘሎ መንእሰይ እሞ መወዳእታ የብሉ። ብሓቂ ምሻሎ ኩሉ በብዓቕሙ ትሪኢ ኣለኺ ከመይ ገይሩ ይሽልመክሉ ዓቕሚ ስኢኑ እምበር። ስለዚ ሲ ዓቢ ዘረባ ሰባሕ እንድሕር ኢድካ ኣይትስኣን ሳሚ፣ እዚኣ ጂሚ፣ ሓንቲ ጽናሕ፣ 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 ጂሚ፣ ጂሚ፣ ጂሚ። ኤርትራዊ ዶ ይኮንካ ንዓ? ኤርትራዊ ፈረቓ ናታ ኤርትራዊ ምስ ባሕሪ ኤርትራዊ ንስኻ ከማን ካብ ስለ ዝተወለድካ ስማዕ ዕንዱ፣ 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 ንባዕልኻ ዕንዱ። እዛ ጨርቂ እዚኣሲ፣ እዛ ጨርቂ ስለምንታይ ትኣምነላ? ጨርቂ ባንዴራ ስለምንታይ ትኣምነሉ? እዚ ጨርቂ ይኮነ ቀዳ ነገር ጨርቂ ክትዛረብ ከለኻ ርእስኻ ሃሰስ በላ ክብለካ ዝኽእል ኣነ ወደደይ ማዕረ የለኻን ጠፊእኻ ኢኻ። ወድደይ፣ ወድደይ፣ ስማዕ እንዶ፣ ዋ፣ ስማዕ እንዶ። ጨርቂ ይኮነ እዚ ከረዳእካ። ብጨርቂ ትበኣስ ኣለኹም። ስለምንታይ ብጨርቂ ትበኣስ ኣለኹም? ስለምንታይ? ንሕና ብጨርቂ፣ ጨርቂ ይኮነ ዝናትና ደም ናይ ኣቦታትና ናይ ኣዴታትና ኣይፈልጠና ታሪክ ናይ ኣዴኻ ናይ ኣቦኻ ኤርትራዊ ዶ ይኮንካ ንዓ? ኤርትራዊ ፈረቓ ናታ ኤርትራዊ ምስ ባሕሪ ኤርትራዊ ንስኻ ከማን ካብ ስለ ዝተወለድካ ዘይትፈልጦ ኮንካ ክነግረካ ንኽእልና፣ ክነግረካ ንኽእልና። እዚ ናይ ኣቦታትካ ደም እዩ፣ ከረዳእካ፣ ናይ ኣዴታትካ ደም እዩ፣ ናይ ኣሕዋትካ ደም እዩ፣ ናይ ሃገርካ ደም እዩ። ጨርቂ ይኮነ እዚ። ተረዲእካ? እዚ ዋጋ እዩ ተኸፊልዎ። ኣብ ዓለም ሙሉእ ብኸመይ ትፍለጥ ንስኻ? ብጨርቂ ዲኻ ትፍለጥ? ክንደይ ጌርካ ዕድሜኻ? ኣነ ገምትን ንዓይ ገምትን። ኣጆ እዚ ጭሕሚ ቆሪፀ እየ። ሲክስ ፓክ ኣለካ? ኣይ ስፖርት ሰሪሐ ጀሚረ ነይረ ኣቋሪፀ እየ። ብኪነ ዝመፅእ ኸውን ክኾን ይኽእል እዩ። 24? 22። ወደይ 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 ሓላለይ ወደይ ሓላለይ ንእሽተይ ኢኻ። ኣነ ደኣ 38። 38 ማዘረይ ይኾና ኣለዋ። እንታይ? ማዘረይ። ኣፍሪጭካ ዲኻ? ኣፍሪጭ ኣጆኺ ኣይጨነቒ። ምሽ? ምፍራይ ደኣ ኣፍሪጭ ኢኹም ትብሉ። ኣብ ታይላንድ ሲ ከምዚ ናይ ዝሙት ክስታይ ኣሎ ምሽ? ናይ ዝሙት እንታይ ድበሃል ኣሎ ቦታ ኣሎ። ዳርጋ ብምሉእ ህዝቢ ታይላንድ ሲ ተነዋል ሲ ናይ ዝሙት እየን። ሕጂ ኣብቲ ጎደናታት ተር ኢለን እንተን ድዝምዋ ጥራሕ ነብሰን ኣብኡ ኣወዳት እንዳተጸበያ ከለዋስ ሓንቲ ክትጽብቕ መዓት ጓል ኣንስተይቲ ከምኣ ትጽብቕ ጓል ኣንስተይቲ ርእየ ኣይፈልጥን እየ። ዕምበባ ሒዛ ክሽቅጥ ርእየ ኣብኡ ዕምበባ እዚ ፌሪ ኣብቲ ቦታ ብቪድዮ ግን ርእዮ ከምዚ ምሽ ቪድዮ ገለ ምሽ የውርድ እዮም ኣብ ኢንስታግራም እንዳሓለፍኩ ከለኹስ ርእዮ ክትጽብቕ መዓት እታ ጓል። ሕጂ ምስቲ ጽባቐያ ሲ ነቲ ነገር ነቲ ናይ ምንዝርና ነገር ሲ ክትረብሓሉ ገለ ኢኻ ትጽበ ምሽ? ግን ንዕኡ ይገበረቶን። ሕጂ ካብዚኣቶም ወርኪሰ ሲ ባዕለይ ከዓ እንታይ ድበሃል ሓዊሰ ጸሓፍክዋ ነይራ። እንታይ ትብል መሲልካ? ኣብቲ ማእከል ጽባቐ ቁንጅና ዝሽየጠሉ፣ ኣብቲ ቃንዛን ንብዓትን ንውሽጢ ዝሃጥመሉ። ኣብቲ ቃንዛን ንብዓትን ንውሽጢ ዝሃጥመሉ። ፋክ እስኪ ሶሪ ሪኣ ክመፅእ ዶ? ዓርኪ ዊንታ ነርካ ዶ? ዓርኪ ዊንታ ምንባሩ ኣብ ኣዲስ ኣበባ ኣለኩ ኩሎም ትፈልጥዎ ኢኹም። ኣነ ኣዲስ ኣበባ ይፈልጥ ዝቕመጥ። ናይ ኣዲስ ኣበባ ሂስትሪ ኩሉ እየ ትፈልጥ። ኣፍለዚ እስከጭውዮ ዶ በቶም ኣምሓሩ ገይሩ ግደ። ዋ፣ ክሰኩዐካ እየ። ዋ፣ ብእውነት ክሰኩዐ እየ። እቲ ወዲ ዝደረፈ ስም ከምዚ ዘርጊ ነይሩ፣ ከምዚ ኣርሲ ሕባ፣ ቶማስ እዚ ድግር ዓንፈጥ። እቲ ወዲ ግን ሓንቲ ከምዚ ኣርሲ ቶማስ ኣይኮነን እንዴ? ቶማስ እኮ ወላ ሓደ ይበለክ። እቲ ወዲ እኮ እዩ ዝደረፈ። ኣይኮነን እንዴ? ኦይ፣ መሰሩ በቃ፣ ወላ ሓደ ይበልካ። ዋ፣ ቶማስ ወላ ሓደ ይበለ። እሱ እኮ ኣይተዛረበን። ንሱ እዩ ኣፈኛ ኮይኑ ተዛሪቡ እሞ፣ ሕጂ ድሓር ትኽክለኛ ኮንካ ኣብቲ ሽዑ ነርካ እንዲኻ ካብ ትደርፍ፣ ሽዑስ ዘይትሓታ ነበርካ ኢለ ከማን ጽሒፈ ኣለኹ ኣብቲ ኮመንት። ኣፍ ቢንተ ዓደርደ፣ ኣፍ ቢንተ ዓደርደ፣ ኣፍ ቢንተ ዓደርደ። መጺኻ ዶ ነበርካ ኣብዚ ደኣኒ? ሴታ ሴት። የወንድ በቅሎ፣ ሽባ ሃጠራ፣ ወዲ ዕስዕስ። ጽናሕ በል ክሰደልካ እየ ነምሓሩ ክትርኢ ኢኻ። ኢደይ ነዊሕ ሱረ የፈለጥካየን ኣለኻ። ኣሃይ። ደሓን ቶማስ ስኻ ተዘይኮንካ ቶማስ ሶሪ ደሓን እዩ ዓረይ። ንዓኻ ግን ኣታ ኣፍ ቢንተ ዓደርደ ገጽ ጋሌጣ፣ ገጽ ፈርቃ፣ ኣብዚ ኣፍካ ከም ገለ፣ ስንኻ ከም ገለ ዕስዕስ በካዕ። እዋይ፣ ኣዳሚ፣ እዋይ! ተሐጒሱ ኣሎ ማለት። ርኢኻዮ ዶ? ርኢኻዮ ዶ? ዕስዕስ። ንዓኻ ክንሓኹረካ ከለና ከምዚ ዝመጸና እታ በዳን። በዳን ወበዳን። ኣብዚ እኮ ትመጹ ነይሩ ደቂ ኤረይ። ድዕላ ድዩ? ብቐዳማይ ምሽ ደርፊ ንገብር ነይርና። ተስ መጺ ሰቲርና፣ ተስ መጺ ጥዑም ኣስሚዕና እምበር ብቕድሚኡ ምሽ ሓደ ካብዚ ገጹን ፈርቃን ዝመስል መጺኡ ድዕሉ ኦሮሞ ትመስል መጺኡ። ኣረፍተ ነገር ተዛርገሎም ሊቁሲ ትግርኛ ቴንኩም እያ እንዳልዮ መዓራይ። ትግርኛ እስከ ኣረፍተ ነገር ስራሕ ገለ ኢለ ቁም ኣቢለ ብመልሓሱ። ሕጂ ነቲ ጋሌጣ ገጹ መሰንበት ቆልዑት ክፍት ኣቢሉ ተትርእይዎ ምንውሑ እቲ ገጹ። እስኪ ነዚ ገጽ እዚ ሒዝካሲ ስክሪን፣ በቃ እዛ ስክሪን ምልእቲ ከምዚኣ ብደይ ገና ገለ ኢሉ ደሪፉሲ ሰሓቕ መሊኦኒ። እቲ ህዝቢ ደኣ ሓኹረካ ነይሩ እንዲ ታሕቲ ደኣ እሞ በቲ ድምጽኻ እታ ድምጺ ጋሌጣ። እዞም ደቂ ጋሽ ባርካ ክትጥንቀቑ ኣለኩም። እቶም ከምኡ ዝገብሩ ኣበይ ዓዶም እንታይ ዓይነት ሰባት እዮም? ግጡማት እዮም፣ ግጡማት እዮም። ክትግጥምዎም ኣለኩም። ወዲ ጋሽ ባርካ ቀዳማይ ነገር ከምዘይገብር ኣነ ጓል ይኹን ወዲ ይኹን ከምዘይገብር 100% ይተኣማመን ድየ። ኣብ ኮሚታት ሓሸውየ ከምዘይኣቱ 100% ይተኣማመነልኩም እየ ኣነ። 100% ይተኣማመነልኩም እየ ኣነ። 100%። ያ፣ ወዲ ጋሽ ባርካ ከይሓዝካ ኸሪ ዝመጽእ ፍታሕ ለውጢ የለን። ኢናፍ፣ ኢናፍ በቃ። ኣብ ጎና ሃገርና፣ ደቂ ህዝባ ግንባርና፣ ኣቦታትና ኣዴታትና ዋጋ ከፊሎም ኣምጺኦምልና እዮም። ንባዕልና ዝረኣናዮ ህይወት፣ ባዕልና እቲ ኲናት ከኒ ዋላ ንኣሽቱ ቆላዑ ንኸውን እምበሪ ርኢናዮ ኢና፣ ብዓይንናስ ርኢናዮ ኢና። እንታይ ዓይነት ግፍዒ ነይሩ፣ እንታይ ዓይነት ውርደት ነይሩ ንሪኦ ነይርና ኢና። ንዑ ዘይረኣየ ሰብ ተሃሉ ክትሪኦ ኣለካ። ኣይረኣኻዮን ብራዘር። ከድካ ኣብ ዩቱብ ድዩ ኣብ ገለ መለ ኣለካ ሸር ተባሂሉ። ንሕና ብዓይንና ኢና ርኢናዮ። ንዓዲ ቀሺ ክንፈናቐል ከለና ካብ ቀዳማይ ዙርያ፣ ቀዳማይ ወራር ካብ ዓዲ ቀሺ ክንኣቱ ከለና፣ ካብ ዓዲ ቀሺ ኣፍዓበት ክንከድ ከለና ርኢናዮ ኢና ብዓይንና። ነግረኩም ኣለና። ብዓይንና ርኢናዮ ኢና። እቲ ግፍዕታት ዝነበረ ርኢናዮ ኢና። እሞ።